ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ ቡያ። Saroodhagtee sarba dhagtaa ayyinini maqaabuntaa adgarayneen ninteetaa cindama soo koshitantaa. Saroodhagtee sarba dhagtaa ayyinini maqaabuntaa adgarayneen ninteetaa cindama soo koshitantaa. Ninti tubule miti gaarayta, hokka toppe mizirita, gaba abte mi fitayta, garba bette miti haffita. Su'uttammi tane, ummanni mi addoyta, taarikh hunsuusena, inkimmi biyashita. Ay su'uttammi tane, ummanni mi addoyta, taarikh hunsuusena, inkimmi biyashita. Dage yiziri mino bahta, bari abbati mi falita, tarikh yana layne heya, yelle yana dezindaya. Zabano, zabano, zabano ko gudne, walla kitinenko, ayni ko tumbule, tariko, tariko, tarikh hunsusena, dillabte zabnud, agina kwanina, yamite zabnud, tam'ole kwanina. Saroodhagtee sarba dhagtaa ayyinini maqaabuntaa adgarayneen ninteetaa cindama soo koshitantaa. Saroodhagtee sarba dhagtaa ayyinini maqaabuntaa adgarayneen ninteetaa cindama soo koshitantaa. Inti tubule miti gaarayta, hokka toppe mizirita, gaba abte mi fitayta, garba bette miti haffita. Su'uttammi tane, ummanni mi addoyta, tarikh hunsuusena, inkimmi biyashita. Ay su'uttammi tane, ummanni mi addoyta, tarikh hunsuusena, inkimmi biyashita. Dage yiziri mino bahta, bari abbati mi falita, tarikh yana layne heya, yelle yana dezindaya. Zabano, zabano, zabano ko gudne, walla kitinenko, ayni ko tumbule, tariko, tariko, tarikh hunsusena, dillabte zabnud, agina kwanina, yamite zabnud, tam'ole kwanina. ሰላም ንዓኹም ይኹን ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ናይ ሎሚ ሒዝናዮ መጺና ዘለና ውድድር፣ ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤታት እዩ ክኸውን። ዘለናዮ ዞባ፣ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ እዩ። ናይ ሎማዓንቲ ተወዳዳሪት ስድራ ቤትና ስድራ ቤት ኣቶ ኣሕመድ ዑስማን ምስ ወይዘሮ ፍጉረት ዑስማን እዩ ክኸውን። ክሳብ መወዳእታ መደብና ምሳና ሓቢርኩም ክትጸንሑ እንዳተለበኹ ናብቲ መደብ ከብለኩም። ሕራይ፣ እንቋዕ ደሓን ጸናሕኩም። ሕራይ፣ ነዛ ስድራ ቤት እዚኣ ድሕረ ባይታኣ እንታይ ትመስል ከተላልዩና ኣቶ ኣሕመድ። እዛ ስድራ እዚኣ ሲ ከም ዝኾነ ስድራ ኣብ ኤርትራ ዘላ ብመርዓ ሰብኣይን ሰበይትን ተጀሚሩ፣ ቆልዑ ተወሊዶም፣ ዝኾነ ነገር ናይ ስድራ ቤታዊ ኣገባብ ብስነ ስርዓት ዝተሃንጸት፣ ብትምህርቲ፣ ብኸምዚ ዓይነት ኣገባብ ዝተሃንጸት ስድራ ቤት እያ። ዝቕመጠሉ ቦታ እዚ ሹቕ እዩ ዝበሃል፣ ወይ ድጌ ማእከል ዓዲ ማለት እዩ። እቲ ከተማ ኸኣ ግንዳዕ እዩ ዝበሃል። እቲ ኣከባቢ ድማ ዞባ 1 እዩ ዝበሃል። ውሉዳትና እኳ ሃብታማት ኢና፣ ብውሉዳት ብዙሓት እዮም ዘለዉና። እዚኦም ምሳና ዘለዉ ግን ሸውዓተ እዮም። ሕራይ፣ ተመክሮኻ ኣብ ገድሊ እንታይ ይመስል? ብ1972 ከም ዝተሰለፍካ የዕሊሎምኒ ኣለዉ እሞ፣ ብዛዕባኡ ዛንታ ገድልኻ ክተዕልለና። እወ፣ ብ1972 ወርሒ 8 ተሰሊፈ፣ ወርሒ 8 ተሰሊፈ፣ ትሩቕሩቕ ዝተባህለ ቦታ ልዕሊ፣ ኣብቲ ርእሲ ናይ ቃሮራ ኲናት ሕድሕድ ዝነበረሉ እዋን እዩ። ኣብ ውሽጢ ኲናት እየ መጺኤዮም ከማን። ካብኡ ናብ ዓየት፣ ካብ ዓየት ናብ ግርግር ሱዳን። እታ ዝበርትዓት ኲናት ናይ ግርግር ሱዳን ኲናት ሕድሕድ ትበሃል፣ ኣብኣ ተሳቲፈ። ኣብኣ ከማን ናይ ቁሩብትለይ መውጋእቲ ብዙሕ ዘይኮነሲ፣ ናይ ቁሩብትለይ መውጋእቲ ኣጋጢሙኒ ነይሩ። ስለዚ ካብኡ ቀጺሉ እቲ ሱዳን፣ መሬት ሱዳን ስለ ዝነበረ እቲ ዝነበርናዮ፣ ካብኡ ውጹ ብምባል ንሕናን ተጋድሎ ሓርነትን ማዕረ ንኽንወጽእ። ተጋድሎ ሓርነት እንታይ ኢላ? ድሕሬና እንድሕሪ ወጺኦም ብድሕሪት ክዘብጡናዮም፣ ቅድሜና እንተወጹ ኸኣ ከሚን ከጽንሑናዮም ስለ ዝበሉ፣ ማዕረ ክልተ ክሳድ፣ ክልተ ክሳድ የማንን ጸጋምን ብኣኣን ማዕረ ኣብ መሬት ናይ ኤርትራ ተብሕ ዝተባህለ ኣብኡ ወጺእና። ካብኡ እቲ ኩነታት ይቕጽል፣ ኲናት ሕድሕድ ምስ ኢትዮጵያ ገለ። ካብኡ ኣብዛ ሰዓት እዚ ኣብዛ ኲናት ግርግር ሱዳን እትበሃል ኢብራሂም ዝበሃል ሓደ ሓኪም ነይሩና። እሱ ኣብኣ መስዋእቲ ስለ ዘጋጠመት፣ ኣነ ን15 መዓልቲ ኣልኣሚን መሓመድ ስዒድ ክልተ ሰለስተ ከሎና ምሂሩና ነይሩ፣ እዚ ቀዳማይ ረድኤት። ሸዓ ሸዓ እታ ሳንጥኡ ተሰኪመ ውጉኣት ክሕክም ጀሚረ፣ ካብታ ኲናት ናይ ግርግር ሱዳን ኣብ ውሽጢ ኲናት። ስለዚ ኲናት ምስ ተወድአ፣ ከምዚ ዝብለኪ ዘለኹ፣ በዘን ክልተ ክሳድ ናብ ሓወልዕ፣ ናብ ተብሕ ዝበሃል ቦታ ኣብኡ ወጺእና ማለቱ፣ ብግዴታ ናይ ሱዳን ካብ መሬት እንታይ ይውጹለይ ስለ ዝበለ። ህዝባዊ ግንባር፣ መቸስ ኣነ ዘይተሳተፍክዎ ኣሃዱ የለን። ኣብዛ ዝብለኪ ዘለኹ ድሕሪ እዛ ሳንጣ ምቕባለይ፣ ካብኡ ብቐጥታ ኣብዚ በዓል ፋሕ፣ ማይጨው ገለ ዝበሃል ኣብ ሓንቲ ቦታ፣ ኣብኣ ሕክምና ተመስሪቱ ነይሩ። ኣብታ ሕክምና ከም ናይ ኣብታ ሸዓ ናይ ወጌሳ ንብሎ ነርና፣ ናይዞም ውጉኣት ጋንታ ኣነ ንዓ ሒዘ ነቶም ዘዝመጹና ውጉኣት ተቐቢልና ንሕክሞም ነርና። ስብር ቀጠ ትበሃል ኣብኣ ኢና ነርና። ሕጂ ብመልክዕ ኮሚቴ ዓይነት እቲ ምምሕዳር ናይቲ ሕክምና ዝነበረ፣ ናይ ምላርያ፣ ናይ ቲቢ፣ ናይ ፋርማሲ፣ ናይዚ ዝብለኪ ዘለኹ ወጌሳ፣ ኩላ ሓንቲ ኮሚቴ ተቐውም። እዛ ኮሚቴ እዚኣ ምምሕዳር ናይቲ ሕክምና ተቐውም ነይራ። ኣብኡ እውን ሓካይም ብዙሓት ኣይነበሩናን። ዳርጋ ኣብኡ ብዘሎና ተመክሮ፣ ከምዚኣ ዝበልኩኽን 15 መዓልቲ ኣልኣሚን መሓመድ ስዒድ ዝመሃራና፣ ብኣን ቀንደፍደፍ እንዳበልና ንሰርሕ ነርና። ትግሃትን ንጽህናን ድሌት ስለ ዝነበረ ግን ኩሉ ንዕወተሉ ነርና። እወ፣ መውጋእቲ እኳ ብዙሕ መውጋእቲ እዩ ኣጋጢሙኒ፣ ግን ገሊኡ ንእሽተይ፣ ገሊኡ ዓቢ፣ ገሊኡ ገለ። ሕጂ ሓንቲ ካብታ ቀዳመይቲ ዝበልኩኹ እዚኣ ንእሽተይ ኣብ ገረግር ኣጋጢማትኒ። ካብኡ እንደገና ኣብ ጸሮና፣ እዚ መሊሻ ሽራይ ዝበሃል ዝወጸሉ ዝነበረ፣ ኣብኡ ሓንቲ ኣጋጢማትኒ ነይራ። ካብኡ ኸኣ ካብ ሳሕል ንምዕራብ ንሽላሎ እንዳኸድና ከለና፣ ፈንጂ ተጋድሎ ሓርነት ዝገበርዎ ወይ እዚኦም ናይ ሼኽ እድሪስ ዝበሃሉ ዝገበርዎ ፈንጂ ነታ መኪናና ብትኽትኽ ኣቢልዋ። ኣነ ንበይነይ ጥራሕ ተሪፈ ካብ ሽዱሽተ። ኣነ ድማ ሓንቲ ጉድጓድ፣ ናይ፣ እንታይ ኸ ትብሎ፣ ናይ ውሒጅ ቀጣን ጸባብ ናይ 50 ሜትሮ ደርብዩኒስ፣ እታ መኪና፣ ቡምባታት ናይ ታንኪ ስለ ዝነበራ፣ እቲ ቡምባታት ተፈጂሩና፣ ዋላ ሓደ ሰብ ዝተረኽበ የለን። እታ መኪና ንርእሳ ኣበይ ከም ዝኣተወት እንድዐ ኣብ ሓመድ እያ ተለዊጣ። ኣነ ግን ካብኡ ሰፍ ኣቢሉና ኣብታ ጉድጓድ ኣብኣ ኣትየ፣ እዛ ኢደይ ጢል እንዳበለት ተሪፋ፣ ካብዛ መንኩባ መሊቓ ነይራ። በዛ ኢደይ ሃሰስ እንዳበሉ ረኺቦምኒ፣ ካብቲ ጉድጓድ ኣውጺኦምኒ። ብዘይካ እዛ ናይ ኢደይ ርእሰይ፣ ብዙሕ እዚ ኣካላተይ ብምሉኡ ዳራ ተሓማሺሹ እዩ። ካብኡ ወጺኤ ኣብ ዛራ ተመሊሰ፣ ኣብ ዛራ ተሓኪመ። እንደገና ብኣቢልና ቀጺልና ሓውየ፣ ካብኣ ቀጺለ ኣብቲ መደብ ተመዲቡለይ ዝነበረ ቡቢለ ካብ ሽላሎ ንብረት ንኸምጽእ ብኢንገል ገይረ ስዑድያ ከይደ ንብረት ከምጽእ እዩ ተመዲቡ ዝነበረ። ድሕሪ ምሕዋየ ናብቲ ዝተመደበለይ ቦታ ከይደ ንስዑድያ ጀዛን ከይደ ንብረተይ ሒዘ ተመሊሰ። ድሕሪኡ ብኣስመራ ነይረ። ናይዞም ስንኩላን ኲናት ናቶም ቁጠባ ነቢረ። ኣብ ሳን ፍራንቸስኮ ኣብታ ናይ ደናግል ኣብ ሰሰለስተ ወርሒ፣ ነቶም ስንኩላን ንስድርኦም ክህብዎም ይዕድል ነይረ ስርናይ። ካብኡ ብድሕሪኡ ድማ ኣብ ግንዳዕ መጽየ። በቲ ኣብዛ ሳን ፍራንቸስኮ ከለኹ፣ ካብ ሳሕል ሒዝናዮ ዝመጻእና ጋዕ ገልጠም፣ ኣብኡ ሓንቲ ቡምባ ጸኒሓ ነዛ ኢደይ ቆሪጻ። ካብኡ፣ ዳርጋ ኣብ ስንኩላን ተኣለይቲ ክእለ ተባሂሉ፣ ካብቲ ዝነበርኩ ኣብቶም ተኣለይቲ ኣትየ፣ ኣብዚኣ መጺአ፣ ንወይዘሮ ፍጉረት ተመርዕየ ማለት እዩ። እዚኣ ስድራ ከኣ፣ ሰዲርና ማለት እዩ። ሕራይ ወይዘሮ ፍጉረት፣ ድሕረ ባይታኺ ከተላሊና፣ እዚ ሓዳር እዚ ክንደይ ዕድመ እዩ ኣቑጺሩ? ብኸመይ ኢኹም ከተመሪዕኹም? ብስድራ ድዩ ወይስ ባዕልኹም ኢኹም ተረኺብኩም? ከመይ እቲ ዛንታ ኣዕልልና? ሽመይ ፍጉረት ዑስማን ይበሃል። ምዕባይ ከኣ ነፋሲት ዓብየ። ሕጂ ካብኡ ብስድራይ ከኣኒ ኣሕመድ ዑስማን፣ ኣሕመድ ዑስማን ከኣ ብስድራይ ኣምጺኡኒ ማለት እዩ። ወኣልሓምዱልላህ፣ እንሀለ ሽሻይና ከኣ ትርእዮ ኣለኺ። ክንደይ ዓመት ኣቑጺሩ እዚ ሓዳር? እዚ ሓዳር 97 ተመሪዕና ማለት እዩ። ሕራይ ነዚኦም ዝመስሉ ውሉዳት እውን ወሊድኩም? እወ፣ ወሊድና፣ ማሻኣላህ፣ ወሊድና። ሕራይ፣ ሽመይ ከዲጃ ኣሕመድ ይበሃል። ኣብ ቤት ትምህርቲ ሕድሪ ሰማእታት ከም መምህር ቋንቋ ትግርኛ ኮይነ ይነጥፍ ማለት እዩ። ኣብ ቤት ትምህርቲ ሕድሪ ሰማእታት ተማሂረ፣ 30 ዙርያ ሳዋ ወሪደ፣ ከምኡ እውን 15 ዙርያ ካድር ተማሂረ። ሕራይ፣ ሳዋ ብኸመይ ትዝክርያ ከድጃ? ሳዋ ደኣ ፍልይቲ እያ። ምኽንያቱ ምስ ብዙሓት ካብ ኩለን ዞባታት ዝመጹ ዝተፈላለየ ጠባይ ዘለዎም ምስኦም ትላለ፣ ብማሕበራዊ ህይወት ካብ ስድራኻ ወጺኻ ብዙሕ ትመሃረላ። ኣብ ሃማመተኤ ኣብዚ ሕጂ እዋን ጸሓፊት ኣካየድቲ ኣካል ሰራሕተኛታት መንእሰያት ንኡስ ዞባ ጊንዳዕ እየ ማለት እዩ። ሽመይ ሙሉካ ኣሕመድ እበሃል። ድሰርሓሉ ቦታ ከኣኒ ቤት ትምህርቲ ስዉእ ስዒድ ፈረጅ ኣብ ጊንዳዕ ማለት እዩ። ከም መምህር ናይ እንግሊሽ ኮይነ ይነጥፍ ማለት እዩ። ሳዋ 32 ዙርያ ንታዕሊም ኢለ እየ ወሪደ። ቅድሚኡ ቲታኤ ኣብ ኣስመራ ኮሚኒቲ ኮሌጅ ኦፍ ኤዱኬሽን ኣብኣ ተማሂረ ን2 ዓመት። ካብኡ ንታዕሊም ከኣ ን2 ወርሒ ሳዋ ወሪደ ማለት እዩ። ሳዋ ከምቲ ኩሉ ሰብ ድብሎ ማሕበራዊ ትምህርቲ ትምህረካ እያ። And እቶም ብሓንሳእ ዝነበርና ሰባት ስለ ድኾንና ኣብ ቲታኤ ብሓንሳእ ነርና፣ ካብኡ ንሳዋ ስለ ድወረድና፣ ግን እቲ ካብ ገዛኻ ወጺኻ ባዕልኻ ኩሉ ነገር ትሰርሖ ብምዃኑ ኣዝያ እቲ ዓባይ ትምህርቲ ትህበካ እያ። መጀመርታ ሽመይ ኢክላስ ኣሕመድ እበሃል። 34 ዙርያ እየ ወሪደ ንሳዋ ማለት እዩ። ብዲግሪ ፕሮግራም ሒዘ ድማ ንኮሌጅ ዓዲ ቀይሕ፣ ኮሌጅ ኦፍ ቢዝነስ ኤንድ ሶሻል ሳይንስ ኣትየ ማለት እዩ። ኣነ ኣብ ድመጽእ ማናጅመንት ከጽንዕ ሓስብ ማለት እዩ። ሽመይ ኣሚራ ኣሕመድ እበሃል። ተማሃሪት ሃይ ስኩል 10th ግሬድ እየ። ሽመይ ዑስማን ኣሕመድ ይበሃል። ሻምናይ ክፍሊ ተማሃራይ ኣብ ቤት ሕድሪ ሰማእታት። ሽመይ ኑራ ኣሕመድ እበሃል። ቤት ትምህርቲ ዝመሃረሉ ሕድሪ ሰማእታት፣ ክፍሊ ድማኒ ሻድሻይ ክፍሊ ይመሃር። ስመይ ሸይማ ኣሕመድ ይበሃል። ተማሃሪት ሕድሪ ሰማእታት እየ፣ ክፍሊ ራብዓይ። ሕራይ ኣቶ ኣሕመድ፣ እዚ ዛንታ፣ ዛንታ ገድልኻ ንደቅኻ ብኸመይ መንገዲ ተዕልሎም? ነዕልል ዶ ዛንታ ኣብ ስድራ ቤታት? ነዕልል ኢና። ከምዚኣ ከምዚኣ ኣጋጢማ ነይራ፣ ሓንቲ ኲናት ከምዚኣ ነይራ፣ ሓንቲ ከምዚኣ ነይራ። ንኣብነት፣ ካብ ስዑድያ እንዳተመለስና ከለና፣ እቶም ኔቪ ጨውዮምና፣ ናቫል ቤዝ ኣእትዮምና፣ ካብኡ እቲ ናኾዳ እቲ በዓል ዕብሪ ከም ገለ ገይሩ ጉቦ ሂቡ ገለ መለታት ኣውፂኡና። ሕጂ ንኣብነት እዚኣሲ፣ ኣዝያ ኣዝያ ጸባብ ስለ ዝኾነት፣ ካብ ዝኾነ በዚ ተብሎ የብልካ፣ በዚ ተብሎ የብልካ፣ ከምዚታት ቁንጭል ቁንጭል እንዳበልካ ትዕልሎም። ናይ ጉዕዞ ኸኣ፣ ናይ ጥሜት ከኣ፣ ናይ ጽምኢ፣ ናይ ድሌት ትምህርቲ ወዘተ ከምዚታት ቁንጭል ቁንጭል ኣቢለ ይዕልሎም እየ። ግን ከምቲ ዝድለ ኣውሪስና ወይ ይቕበሉና ኣለዉ ኢልና ክንዛረብ ኣፍና መሊእና ኣይከኣልን እዩ። ሕራይ ክቡራት ተኸታተልቲ፣ እዚ ሒዝናዮ ዝጸናሕና ሌላ ምስዛ ስድራ ቤት እዩ ጸኒሕና። ዝቕጽል መደብና ናብቲ ሕቶታት ክንከይድ ኢና። ቅድሚኡ ግን ጽንሕ ኢልና ክንምለሰኩም ኢና። ሰናይ ጻንሖት። ሃገር ጽንዓት ዓደይ፣ ዓደይ ሃገር ገድሊ፣ ሃገር ተስፋ ዓደይ፣ ዓደይ ሃገር ጻዕሪ፣ ተዓዲልኪ ኤረይ፣ ኤረይ ተዓዲልኪ፣ ብሩሖም ትንፋሶም ህይወት ዝፈጥሩልኪ፣ ተዓዲልኪ ኤረይ፣ ክብሪ ተሰሊምኪ፣ ኣእላፍ ሽሕተቱ ዘይሓቱ ወሊድኪ። ደኺመ ዘይወፀ ምዕራፍ ዘይብል፣ ንጽባሕ ኣማዕድዩ ረሃቱ ዘንጠጥል፣ ኣድሃዩ ህዝብኺ ብሽግር ዝሰዓር፣ ማእገሩ ዘይደፍእ ፍጹም ዘይሰዓር፣ ተዓዲልኪ ኤረይ፣ ክብሪ ተሰሊምኪ፣ ኣእላፍ ዝሕተቱ ዘይሓቱ ወሊድኪ። ዘዝተወልደ ስለኺ ግዳም ናሓደረ፣ ዘዝወፈረ ስለኺ ሓመድ ናተደረ፣ ትንፋስ ዘይበቐቓ ህይወተን ንሪመን፣ ማህፀነን ዝፈሪ ኣርካንን ፋኑስን፣ ተዓዲልኪ ዓደይ ኣዴታት ሓርነት፣ ተወፈያ ትውፊተ ጅግንነት። ተዓዲልኪ ኤረይ፣ ትንፋስ ተሰሊምኪ፣ ጸጋ ተቐዲምኪ፣ ንስለኺ ኣእላፍ ዝወድቁልኪ፣ ንስለኺ ኣእላፍ ዝወድቁልኪ። ተዓዲልኪ ኤረይ፣ ትንፋስ ተሰሊምኪ፣ ጸጋ ተቐዲምኪ፣ ንስለኺ ኣእላፍ ዝወድቁልኪ። ዓልላላ ዓደይ ዓልላላ፣ ዝሓልፉላ ጀጋኑ ወሊዳ፣ ደብሉላ ኤረይ ደብሉላ፣ መርዓት ቀይሕ ባሕሪ ዓልላላ፣ መርዓት ቀይሕ ባሕሪ ደብሉላ፣ መርዓት ቀይሕ ባሕሪ ዓልላላ፣ መርዓት ቀይሕ ባሕሪ ዝለሉላ። ብሽርሕታት ዓመት ሓይሉ ጸሓይ ተኸደነ፣ ብርሃን ዝኾነልኪ ከም ጥዋፍ ናመቐቐ፣ ሞጎስን ድራሩን ስምክዩ ስምክዩ፣ ኤሪትራዊ ምዃን ጸጋዩ ጸጋዩ፣ ህዝብኺ ጽንዓቱ ዘይንነቕ እምባዩ፣ ተዓዲልኪ። ተሸሊምኪ፣ ጸጋ ተቐዲምኪ፣ ንስለኺ ኣእላፍ ዝወድቁልኪ። ተመሊስናኩም ኣለና ክቡራት ተኸታተልቲ፣ ናብተን ተዳልየን ዘለዋ ሕቶታት ከብለኩም። ሕራይ ተዳሊና ዲና? ሕራይ በታ ቀዳመይቲ ሕቶ ክጅምር እየ። ማእከል ንግስነት ምድሪ ባሕሪ ዝነበረት ከተማ መን ትበሃል? ከተማ ድባርዋ። ትመሃርዎ ዲኹም እዚ ኑር? እወ፣ ኣብ ዜግነታት ራብዓይ ክፍሊ ተማሂረ ነይረ። ሕራይ ናብ ካልኣይቲ ሕቶ ይሰግር ኣለኹ። ብ1984 ዝተደምሰሰ ኣብ ግንባር ሰሜናዊ ምብራቕ ሳሕል ን5 ዓመታት ዓሪዱ ዝነበረ ኣሃዱ ሰራዊት ደርግ እንታይ ተባሂሉ ይጽዋዕ? እሺ፣ ውቃው እዝ። ሕራይ ክንደይ ክፍሊ ኢኺ ትምህሪ ቋንቋ እንግሊዝ መምህር ኢልክኒ ጸኒሕክሞ? እወ፣ ናይ መባእታ መምህር እንደ፣ ሕጂ ሎሚ ዓመት ቀዳማይ ክፍሊ ሒዘ ኣለኹ። ከመይ እዮም ተምሃሮ ተቐባልነቶም? ደሓን እዮም፣ ኣብ ተቐባልነት ደሓን እዩ። ሕራይ ናብ ሳልሰይቲ ሕቶና ንሰግር ኣለና። ኣብ ግዜ መግዛእቲ ኢጣልያ ዝነበሩ ኤርትራውያን ፖሊስ ብእንታይ ዝብል ስም ወይ ቅጽል ስም ይፍለጡ ነይሮም? ዛብጥያንስ። ናብ ራብዐይቲ ሕቶና ክንሰግር ኢና። ሻድሻይ ወራር ንኽንደይ መዓልታት ኣከታቲሉ ተኻይዱ? 95። ኣራይ፣ ጽቡቕ። 95 መዓልታት ዝቐጸለ እዩ ነይሩ። ኣራይ፣ ናብ ሓምሸይቲ ሕቶ ንሰግር ኣለና። ኣብ 1869 ብስም ሩባቲኖ ካምፓኒ ኣብ ዓሰብ መሬት ዝገዝአ ኢጣልያዊ ሚስዮናዊ መን ይበሃል? ፕሪስት ጁሰፐ ሳፔቶ። ኣረይ ከድጃ፣ ማዕረ ማዕረ ስራሕኪ ከም መምህር ኮይንኪ ትሰርሕዮ ዘለኺ፣ ኣብ ናይ ውዳበ ናይ ማሕበር፣ ከም ኣብ መንእሰያት ሰራሕተኛታት ከም እንታይ ኮይንኪ ኢኺ ትሰርሒ ዘለኺ? ኣብ መንእሰያት ሰራሕተኛታት ከም ጸሓፊት እየ ዝሰርሕ ዘለኹ፣ ከምኡ እውን ንቀያሕቲ ዕምበባ ይምህር እየ ማለት እዩ። ኣረይ፣ መንእሰያት ሰራሕተኛታት ኣብዚ ንኡስ ዞባ ዘለዉ እንታይ እዩ እቲ ቀንዲ ስርሖም? እንታይ ንጥፈታት ኢኹም ተካይዱ? ሕራይ፣ ኣብዚ እነካይዶ ንጥፈታት ጎስጓስ ኣሎ። ንሰራሕተኛታት መንእሰያት ጎስጓስ ንገብር፣ ከምኡ እውን ንህዝቢ ዓመታዊ መደብ ኣለና። ኣብቲ መደብና ማእቶታዊ ንጥፈታት ኣሎ፣ ምሕጋዝ ስድራ ቤት ስውኣት፣ ከምኡ እውን ንጽጉማን ምሕጋዝ እዩ ማለት እዩ። ከምኡ እውን ኣብ ዝተፈላለየ በዓላት ከም ኣካየድቲ ኮይንና ንነጥፍ ኢና። ኣራይ፣ ናብ ሻድሸይቲ ሕቶና ንሰግር ኣለና። ካብ ቀንዲ ዕላማታት መግዛእቲ ኢጣልያ ክትጠቕሱለይ ኢኹም? መሬት ኤርትራ ከም ናይ ንግዲ ክጥቀሙሉ፣ መሬት ናይ ኤርትራ ከም ንግዲ ክጥቀሙሉ፣ ከም ንግዲ። እተን ቀንዲ ነጥብታት ወይ ዕላማታት ናይ መግዛእቲ ኢጣልያ ኣብ ኤርትራ፣ መጀመርታ እቲ ሃብቲ ናይ ኤርትራ ርኢኻ ንኤርትራ ከም ናይ ንግዲ ቦታ ክጥቀሙላ ማለት እዩ። ሽዑ ኸኣ ኣብዚ ሚነራልስ ኣብ ኤርትራ ዘሎ ኣብ ብዙሓት ሃገራት ክርከብ ስለ ዘይክእል፣ ኢታሊ ንዕኡ ተሒዞም እቲ ሃብቲ ናቶም የማዕብልዎ ኣለዉ ማለት እዩ። ሽዑ ዓስካሪስ ከኣ፣ እዚ ዛብጥያንስ ንብሎም ዝነበርና ፖሊስስ፣ ካብዚ ህዝቢ ኤርትራ እንታይ ክገብሩ፣ ከምዚ ፖሊስስ ወይ ንዲፈንስ ናቶም ክወስድዎ ማለት እዩ። ሕጂ ዝኾነ ነገር ተጋጢሙ ኣብ ኢታሊ፣ እቲ ህዝቢ ኢታሊ ደይኮነ እታ ሽሙ ገብር ህዝቢ ኤርትራ ማለት እዩ። ንዕኦም ከም ዓስካሪስ ገይሮም ክጥቀሙሎም ማለት እዩ። እዚ ቀንዲ ዕላማታት ነይሩ። ሕራይ፣ ጽቡቕ። ብዘመነ ጥልያን ዝተሰርሑ ወይ ዝሓደገልና ነገራት ኣብ ሃገርና ዘሎ ብሓፈሻ እንታይ ንዝክር እስከ? ሕጂ ንኣብነት ኣብ ኢታሊ ዝተሰርሐ ብሪቲሽ ድማ ዝወሰደልና ዝመንጠለና ማለት እዩ ተለፈሪካ ኣሎ። ብዙሕ ድማ ኣብዚ ንኣብነት ባጽዕ ተሪእና ብዙሕ ዓይነት ፖርትስ ነይሩ። ገለ እዚ ብምሉኡ እቲ ንብረት ናይ ኤርትራ ክርከብ ስለ ዘይክእል ብሪቲሽ ድማ ኣብ 1941 ኣትዩ ናብ ኤርትራ ነዚ ንብረት እዚ ብምሉኡ ጓሕጊሑ ወሲድዎ ማለት እዩ። ምስኣ ኸኣ ተወሳኺት እንታይ ኣላ? ሓደ መንገዲ ባቡር ኣሎ፣ ካልኣይ ጽርግያ ኣሎ፣ ከም ሳልሳይ ከማን ምድኳናት ከተማታት ኣብ ግዜ መግዛእቲ ጥልያን እዩ ተጀሚሩ። ሕራይ፣ ናብ ሻውዒት ሕቶና ንሰግር ኣለና። ካብ ፍሉይ መለለይታት መግዛእቲ እንግሊዝ ጥቐስ። ንስሙር ህዝቢ ኤርትራ ምብታን። ንስሙር ንስሙር ህዝቢ ኤርትራ ምብታን። ንስሙር ህዝቢ ኤርትራ ንምብታን። ከፋፊልካ ምግዛእ። ከፋፊልካ ምግዛእ። ቀንዲ መለለዪ ናይ ብሪቲሽ ተይልና መጀመርታ ፓርቲሽን ነይሩ፣ ንኤርትራ ማለት እዩ። ንኤርትራ ኣብ ክልተ መቒሉ፣ ነቲ ህዝባ ፋሕፋሕ ኣቢሉ ብምሉኡ ሚነራልስ ናታ ክወስድ እዩ ሓሳብ ናቱ ነይሩ ማለት እዩ። ሕጂ መብዛሕትኡ ግዜ ክንሪኦ እንከለና እዚ ብሪቲሽ ሲ ከምዚ ቦታ ሒዘ ክብል እዩ መጺኡ ኣብ ኤርትራ ደኣ እምበር ከምዚ ነታሽሙ ምሽ መገያየጺ ገለ ኢሎም ቀደም እንታይ ይገብሩ ነይሮም? ኣየነይቲ ካብ ኣየነይቲ ትበልጽ? ሕጂ ድማ እሱ ብሪቲሽ ንኤርትራ ተሒዙ ዝበለጸ ክኸውን እዩ ማለት እዩ። በቲ ሚነራልስ ናታ ተርኢና። ሕጂ ብኸምኡ መጀመርታ ነቲ ስሙር ዝነበረ ህዝቢ ኤርትራ ፋሕፋሕ ክእትወሉ ሓሳብ ነይርዎ ማለት እዩ። ስለምንታይ? ህዝቢ ኤርትራ ስሙር ስለ ዝኾነ ብዝኾነ ክስዕሮ ክእል እዩ። ግን ፋሕፋሕ ተእትይሉ ወይ ዝኾነ ነገራት ገይሩ ንኤርትራ ኣብ ክልተ መቓቒሉ ፋሕ ከብላ ይሓስብ ነይሩ ማለት እዩ። ሕራይ፣ ከምዚ ክትገልጾ ዝጸንሐት ናይ እንግሊዝ ስርዓት ክትገልጾ ጸኒሓ እንድያ። መግዛእቲ እንግሊዝ ናብ ኤርትራ መዓስ እዩ መጺኡ? 1941። ኔርካ ዶ ኣብቲ ግዜ እቲ? ኖ፣ ኖ። ሕራይ፣ ናብ ሻምነይቲ ሕቶና ክንከይድ ኢና። ከም ቀያሕቲ ዕምባባ መጠን መዝሙር ትዝምሩ እንዲኹም? ሓንቲ መዝሙር ምስ ኩሎም ስድራኺ ኮይንኪ ሓንቲ መዝሙር ክትዝምርለ ኢኺ። ዓለምና ሓንቲ እያ፣ ሓንቲ ትጸሓይ እያ፣ ትጸሓይ እያ። ዝብርሃና ትዕድል ዕውለታት በላርያ፣ በላርያ። ዝባና ጸደዋሪ፣ ከርሳ ተዋሪ። ዓለምና ሓንቲ እያ፣ ሓንቲ ትጸሓይ እያ፣ ትጸሓይ እያ። ብርሃና ትዕድል ዕውለታት በላርያ፣ በላርያ። ዝባና ጸደዋሪ፣ ከርሳ ተዋሪ። ዓለመይ ቀላል ሕቶ ክሓተኪ፣ ኣብቲ ዝሓለፍክዮ ዘበንኪ፣ ክንደይ ቆልዑ ረጊፎም ከም ዋዛ፣ ፍጹም ኣብ ዘይመስሉ ኣበሳ። ዓለመይ ኣሕብርና፣ ኣሕብሪ ኣነባብርና ብፍቕሪ፣ ዓሌት ሕብሪ ሃይማኖት ከይበልና፣ ተፋቒርካ ምንባር መሃርና። ታዕልታ ዕምበባ መልክዓ እንታዩ፣ በበይኑ ሕብርታታ ምስ ሓበረ እኳዩ። ንሕና እውን ዓለመይ ዕምበባታት ኢና፣ ሰላምኪ ኣስፊርኪ እባ ኣዋህድና። ታዕልታ ዕምበባ መልክዓ እንታዩ፣ በበይኑ ሕብርታታ ምስ ሓበረ እኳዩ። ንሕና እውን ዓለመይ ዕምበባታት ኢና፣ ሰላምኪ ኣስፊርኪ እባ ኣዋህድና። ሕራይ፣ መበል 10ይቲ ሕቶና፣ ካብ ምስላታት ሃገርና 10 ክትምስላለይ ወይ ክትምስሉለይ ኢኹም ማለት እዩ። ሃበኒ ህበይ ይገብር፣ ክቡር የክብረካ፣ መጠን ነፍሱ የሕስረካ፣ ሰብ ብዘመድ፣ ኣድጊ ብገመድ። ካብ ጉይይ ምውዓል ክሳድ ምሓዝ። ዘይሰማዕካዮ ጸርፊ ዳርጋ ደርፊ። 7 ዓመት ዝደንቆሩስ፣ 7 ዓመት ከይመሃሩ፣ 70 ዓመት ዝደንቆሩ። ዘይተመሃረ ነየጥሕን፣ ዘይተወቕረ ነየጥሕን። እወ፣ ምስላታት እኳ ብዙሕ እዩ፣ ግን ሓንቲ እታ ጽብቕቲ፣ ከብድኻ ሓምሊ ምልኣዮ፣ ዝባንካ ወዲ ሓወቦይ ይርኣዮ። مد رجلك قدر فراشك። እንታይ እያ? እቲ እግርኻሲ፣ ማዕረ ዓራትካ ክትሰጥሖ ኣለካ። قيمة الضعف أن تلبس حذاء يؤلمك لأنه يعجب الآخرين። እቲ ድኽመት ናትካሲ ንሰብ ክተርኢ ኢልካሲ ጫማ ድሕመካ ትገብር። ተቑስለካ ጫማ ማለት እዩ። ንሰብ ክሪኦ ኢልካስ፣ ጽቡቕ ጫማ እዩ፣ ግን ንዓኻ ኣቑስለካ እዩ። ሕራይ ክቡራት ተኸታተልቲ፣ ሒዝናዮ ዝጸናሕና መደብ ኣብዚ ዛዚምና ኣለና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ፣ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።